ሰላም ሰላም ኣሕዋት፣ ከመይ ትኾኑ? በብዘለኹሞ ሰላምን ጥዕናን ንዓኹም ይኹን። ናይ ሎማዓንቲ ዛዕባና ድማ ስለምንታይ እዩ ኣምላኽ ጸሎተይ ዘይምልሰለይ ዝብል ዛዕባ ኢና ክንርኢ። መጽሓፍ ቅዱስ ክንዕዘብ ከለና ብርግጽ የሱስ ብዙሕ ክንጽሊ ከም ዘለና ተባቢዕና እዩ። ኣብ መጽሓፍ ቅዱስ ንኣብነት ጽሑፋት ኣብ ዮሃንስ ምዕራፍ 14:13 ከምዚ ይብል፣ ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ኩሉ ክገብረልኩም እየ፣ ብስመይ ገለ እንተለመንኩም ክገብረልኩም እየ ይብል። ከምኡ እውን ኣብ 15 ዮሃንስ ማለት እዩ ፍቕዲ 7 ከምዚ ይብል፣ ኣባይ እንተጸናዕኩም ቃለይ እውን ኣባኻትኩም እንተሓደረ እትደልይዎ ዘበለ ትልምኑ እሞ ይኾነልኩም ይብል። ተመሳሳሊ ብዙሕ ይህብ። ርግጽ መጀመርታ ንዑ ክንነቦ ስለ ዘለና እቲ ጎይታ ዝሃቦ ተስፋ ማለት እዩ። እቲ ሕቶ ዘሎ ግን ስለምንታይ እዩ ኣምላኽ ጸሎተይ ዘይምልሰለይ ዝብል ሓሳባት እዩ። ማቴዎስ 7:7ን 8ን ከምዚ ይብል፣ ዝለመነ ኩሉ ይቕበል እዩ፣ ዝደለየ ድማ ይረክብ፣ ማዕጾ ኳሕኳሕ ንዘበለ እውን ይኽፈተሉ እዩ እሞ ለምኑ ይወሃበኩም፣ ድለዩ ትረኽቡ፣ ማዕጾ ኳሕኳሕ ኣብሉ ይኽፈተልኩም እዩ። ቀዳማይ ዮሃንስ ምዕራፍ 5:14 ድማ ከምዚ ይብል፣ ከምቲ ፍቓዱ ጌርና ሓደ ነገር እንተለመናዮ ይሰምዓና እዩ። እቲ ኣብኡ ዘሎና ትብዓት ድማ እዚ እዩ፣ ነቲ ዝለመናዮ ዘበለ ከም ዝሰምዓና ካብ እንፈልጥ ድማ እቲ ካብኡ ዝለመናዮ ልማኖ ድሮ ከም ዝረኸብናዮ ንፈልጥ ኢና ይብል። ሕጂ እቲ ሕቶ ዘሎ ግን ነዚኣ ድምፂ ዝሰምዕ ዘሎ ሰብ፣ ዋ፣ ኣነ እሞ ነዊሕ ብዛዕባ ሓደ ነገር ጸልየ፣ ስለምንታይ ደኣ ከምኡ እንተዝኸውንሲ ኣምላኽ ጸሎተይ ዘይምልሰለይ ክትብል ትኽእል ኢኻ። ንኣብነት ማለት እዩ። ሕጂ ቅድሚኡ ዘሎ ክንሪኦ ዘለና ነገራት ኣሎ። እሱ ድማ እንታይ እዩ? መጀመርታ ሓቢርና ንሪኦ ጸሎትና ንኸይምለስ ዝገብሮ ዕንቅፋት ኣብ ህይወትና ዘሎ ምናልባት ክእለ ዘለዎ ነገራት ክህሎ ስለ ዝኽእል እዚ ክንርኢ ኢና። እሞ መጀመርታ ኩላትና ብሓባር ብኸፋት ልቢ ኮይና ንርአ ስለምንታይ እዩ ኣምላኽ ጸሎት ዘይምልስ። ብዙሕ ምኽንያታት ኣሎ። መጀመርታ በቲ ቀንዲ ወይ ድማ እቲ ዕንቅፋት ክኸውን ዝኽእል ነገራት ክንጅምር ኢና። ንኣብነት ክንሓስብ ከለና ከም ሰባት ማለት እዩ፣ እቲኦም ቆልዑ ዘለኩም ጓልካ ወይ ወድኻ ማለት እዩ ብዘየገድስ ሓደ ነገር ክልምነካ ከሎ ኣይትቦን ኢኻ ማለት ኩሉ ዝለመነካ ወድኻ ትቦ ማለት ኣይኮነን። ንኣብነት ገለገለ ቆልዑ ኢዶም ኣብ ሓዊ ከእትዉ ይደልዩ፣ ኣብዚኣ እንተዘይእተኽዋ ኢሎም ይበኽዩ ማለት እዩ። ሕጂ ስለ ዝበኸየ ስለ ዘእወየ ነዚ ቆልዓ እዚ ኢዱ ኣብ ሓዊ ከእቱ ክትፈቕደሉ ጽቡቕ ማለት ኣይኮነን። ሓደ ሓደ ግዜ ስኢልካ ክትሪኦ ትኽእል ኢኻ ወይ ከይረኣኻዮ ኢዱ ኣብ ሓዊ ምስ ኣእተወ ካብኡ ይመሃር እዩ። ያ ከምኡ ከዓ ሓደ ሓደ ግዜ እቲ ናይ ኣምላኽ ነገር ክንርኢ ከለና ድማ ኣምላኽ ሕያዋይ እዩ፣ ኣምላኽ ጻድቕ እዩ፣ ፍጹም እዩ፣ ቅዱስ እዩ። ከምኡ ስለ ዝኾነ ድማ ሕጂ እቲ ጸገም ኣባና ጥራይ ክኸውን ዝኽእል ማለት እዩ። እሞ ሓቢርና እስከ ንርአ እንታይ እዩ እቲ ዝኸውን ማለት እዩ። መጀመርታ ግጉይ ድርኺት፣ ግጉይ ድርኺት። ንኣብነት ስለምንታይ ትጽሊ ኣለኻ? ትጽልዮ ዘለኻ ጸሎት እንታይ እዩ ድርኺትካ? ሰልፊሽ፣ ንዓይ ይጥዓመኒ ድዩ ድርኺት? ንኣብነት ኣብ ቀዳማይ ያዕቆብ እንታይ ይብል? ትልምኑ ኢኹም። ቀዳማይ ያዕቆብ ምዕራፍ 4 ፍቕዲ 3፣ ትልምኑ ኢኹም እሞ ብፍትወት ስጋኹም ምእንቲ ክትዘርዉ ብኽፉእ ስለ ዝለመንኩም ኣይትቕበሉን ኢኹም ይብል። ትልምኑ ኢኹም ግን እንታይ እዩ? ብግጉይ ድርኺት ማለትሲ ሓደ ግዜ ደቂ እስራኤል ከምኡ ነይሮም። ኣብ እግዚኣብሔር ማና ኩሉ እንዳሓለየ የምፅኦም ነይሩ። ድሓር ግን ስጋ ዘይሃብካና ኢሎም ኣጉረምሪሞም። ያ ሓደ ሓደ ግዜ ዝብላዕ ስኢንካ ዘይኮነስ እንታይ ደኣ ከምዚ ዘይሃብካኒ ኢልካ ካልእ ኣማራፅታት ደሊኻ ምስ ኣምላኽ ምጉርምራም ኣሎ። ሕጂ እቲ ድርኺት እንታይ ይኸውን? ስጋዊ ይኸውን ማለትሲ እቲ ድርኺት ቅኑዕ ዘይክኸውን ይኽእል እዩ፣ ወይ ድማ ሰልፊሽ፣ ኣምላኽ ከምዚ ገዛእኻለይ፣ ሕንቃቐ ማለት እዩ። ከምኡ ክኸውን ይኽእል እዩ ዋላ ሕጂ ተዘይተረዳእና። እቲ ጸሎት እስከ ድርኺትና ንመርምር። ስለምንታይ እየ ብዛዕባ እዚ ነገር ዝጽሊ ዘለኹ? ብሓቂ ጽቡቕ ሓሳብ ኣለኒ ድዩ ብዛዕባ እቲ ነገር እቲ፣ ወላስ ርእሰይ ምቕዳም እየ ዝጓየ ዘለኹ ኢልካ እቲ ሞቲቭ ናትካ ክትምርምሮ ትኽእል ኢኻ። ስለዚ ከምኡ ይብል ኣብ መዝሙር ዳዊት 66:18፣ ኣብ ልበይ እኩይ ሃቂነ እንተዝኸውን እግዚኣብሔር እንታይ ኣይምሰምዓንን ነይሩ። ከምቲ ሓደ ህፃን ኢዱ ኣብ ሓዊ ክተእቱ ዘይትደሊ ወድኻ ጓልካ ማለት እዩ፣ እግዚኣብሔር ከዓ ደቁ ከምኡ ከዓ ብዝጠቅም ዘይጠቅም ከዓ ክጉድኡ ኣይደልን። That's why እግዚኣብሔር እንታይ ይገብር? ሓደ ሓደ ግዜ ኖ ይብለና ማለት እዩ። ሕጂ ድርኺትና ንመርምር፣ ድርኺትና ንመርምር። ካልኣይ ድማ ዘይተነሳሕካሉ ሓጢኣት፣ ምናልባት ሓጢኣት ከም ዝገበርካ እንዳፈለጥካ ግን ከዓ ዘይተነሳሕካሉ ወይ ከዓ ዘይፈለጥካዮ ዘየስተውዓልካሉ ክትከውን ትኽእል ኢኻ ማለት እዩ። ንኣብነት ኣብ ኢሳያስ 59:2ን 3ን ከምዚ ይብል፣ ግናኸ ኣእዳውኩም ብደም ኣጻብዕኩም ብበደል ረኺሰን፣ ከናፍርኩም ሓሶት ይዛረብ፣ ልሳንኩም ከኣ ክፍኣት ይናገር ኣሎ እሞ፣ ንኣኻትኩምን ንኣምላኽኩምን ኣብ መንጎኹም ኮይኑ ዝፈላልየኩምሲ ኣበሳኹም እዩ። ከይሰምዓኩም ከኣ ኣብ ቅድሜኹም ገጹ ዝሓብኣልኩም ሓጢኣትኩም እዩ። ያ፣ እዚ ሓደ ነገር እንድሕር ኣሎ ትፈልጦ ነገር፣ ካብ ኣምላኽ ክፈልየካ ዝኽእል ዝገበርካዮ ነገር፣ ብርክኻ ዓጺፍካ እንታይ ትገብር? ትንሳሕ፣ ትንሳሕ። ኣምላኽ ተስፋ ሂብሎ ማለት ዋላ ሓንቲ ነገር ካብ ኣምላኽ ክፈልየካ ዘለዎ ነገር ክህሉ የብሉ። ንኣብነት ኣብ ቀዳማይ ዮሃንስ ምዕራፍ 1 ፍቕዲ 9 እንታይ ይብል? ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃ ከንጽሃና እሙንን ጻድቕን እዩ። ያ፣ እቲ ጸገም ዘሎ እንታይ እዩ? እንድሕር ሓጢኣት ኣሎ ተነሳሕ። ጻድቕ እንታይ ማለት እዩ? ምስ ኣምላኽ ብቕኑዕ ምምልላስ እዩ። ምስ ኣምላኽ ዘየኽብር ህይወት እንድሕር ኣለካ፣ ንኣብነት ኣብ ሓጢኣት ትነብር እንድሕር ኣለኻ፣ ትዓብድ፣ ትሰክር፣ ድላይካ ትገብር እንድሕር ኣለኻ፣ ከመይ ገይሩ ኣምላኽሲ ብዛዕባ እቲ ካብኡ ትደልዮ ነገር ክምልሰልካ ይኽእል? እቲ መጀመርታ ክትገብሮ ዘለካ እቲኣ ቀዳመይቲ ኣምላኽ ክሰምዓ ዝኽእል ጸሎት ኣብ ከምዚ ኩነታት እንታይ እያ? እቲኣ ብዛዕባ ንስሓ ጥራይ ክሰምዓካ ዝኽእል። ኣብ ከምዚ ኣብ ዕብዳን ኣብ ዘይተደልየ ነገራት እንድሕር ኣለኻ፣ መጀመርታ መንገድኻ ምስ እግዚኣብሔር ክትዕረ ኣለካ። እዚ ኸኣ ካብ ገዛእ ርእስኻ ክትገብሮ ስለ ዘይትኽእል መጀመርታ እንታይ ሓገዝ ትሓትት ማለት እዩ። ሰማያዊ ሓገዝ ክትሓትት ትኽእል ኢኻ። That's why ሓጢኣትና ብዙሕ ግዜ ጸሎትና እንታይ ክገብር ይኽእል እዩ? ከም ዘይስማዕ ክገብሮ ይኽእል እዩ። ኣብ ሓጢኣት ንነብር ስለ እንድሕር ኣለና ማለት እዩ። ስለዚ ምናልባት ኮፍ ኢልካ ንኣምላኽ ዘየኽብር ኣብ ህይወተይ ዝገብሮ እንታይ ኣሎ ኢልካ ሓሲብካ ኣብ ቅድሚ ኣምላኽ ምሕረት ክትሓትት ትኽእል ኢኻ በዚ ኣጋጣሚ። እሞ እዚ ክንብል ንኽእል። ስለዚ ናይ ገዛእ ርእስና ጽድቂ የብልና። መጽሓፍ ቅዱስ ከምኡ ይብል። ያ፣ ክርስቶስ እግዚኣብሔር በቲ ሓደ ወዱ ብክርስቶስ የሱስ ገይሩ እንታይ ገይርና? ንዓና ጽድቂ ገይርና። መርገምና ወሲዱ ኣብኡ ገይሩ ንዑ መርገም ገይሩ ኣብ ክንዳና ኣብ ዕንጨይቲ ተሰቒሉ፣ ኣብ መስቀል ተሰቒሉ። ሶ ነፍሲ ወከፍ እቲ ብኡ ዝኣምን፣ ብንስሓ ድማ ናብኡ ዝምለስ እንታይ ክኸውን? ጻድቕ ክኸውን። ስለዚ ብክርስቶስ ኣቢልካ ምምጻእ ጻድቕ ክትከውን ትኽእል ኢኻ። ከምኡ ኸኣ ጸሎትካ ኸኣ ኣድማዕን ሓይሊ ዘለዎን ይኸውን። እሞ ብሓቂ ኣብ ዝፋን ኣምላኽ ብትብዓት ክንቀርብ ኣምላኽ ይጽውዓና ኣሎ። ያ፣ እሞ ብክርስቶስ የሱስ ናብ እግዚኣብሔር ክንመጽእ ንኽእል ኢና። ሳልሳይ፣ ትዕቢት። ትዕቢት ሓደ ካብቲ ሓደገኛ ዝኾነ ሓጢኣት እዩ። ንኣብነት ሰይጣን ብትዕቢት እዩ ወዲቑ። ያ፣ ብትዕቢት እዩ ካብ ሰማይ ዝተደርበየ ናይ ሰይጣን ትዕቢት እዩ። መጽሓፍ ቅዱስ ከምኡ ይብል። ንሱ ግን ያዕቆብ 4:6 ኣብዚሑ ጸጋ ይህብ። ስለዚ ድማ ኣምላኽ ንዕቡያት ይጻረሮም፣ ንትሑታት ግን ጸጋ ይህቦም። ንትሑታት ግን ጸጋ። ትዕቢት እንታይ ማለት እዩ? ማለትሲ ምርጫ እዩ። ክትመርጽ ትኽእል ኢኻ። ምርጫ እዩ። ማለትሲ ፍቓድካ ናብ ፍቓድ ኣምላኽ ምድርባይ ማለት እዩ። ትዕቢት እንታይ ትብል? ኣነ ጽቡቕ ገይረ ይፈልጥ እየ፣ ናተይ ፍቓድ ይሓይሽ፣ ኣነ ኩሉ ይፈልጥ እየ ትብል። ትሕትና ግን እንታይ እዩ? ኣነ ዋላ ሓንቲ ይፈልጥን እየ። ያ፣ ኣምላኽ ሓግዘኒ፣ ደግፈኒ። እቲ ትሕትና ማለት እንታይ እዩ? ንስኻ ዋላ ሓንቲ ከም ዘይትፈልጥ፣ ፍቓድካ ናብ ትሕቲ ፍቓድ ኣምላኽ ምንብርካኽ ማለት እዩ። ኩሉ ግዜ ትዕቢት እቲ ናትካ ፍቓድ ክትገብር ምድላይ እዩ። ንኣብነት ማለት እያ፣ ኖ፣ ባዕለይ ይፈልጥ መንገደይ፣ ኖ፣ ኣይደልን እየ፣ መጽሓፍ ቅዱሳዊ ምኽሪ ኣይደልን እየ ክትብል ከለኻ እዚ ትዕበ ኣለኻ ማለት እዩ። ወይ ናትካ ጾር ባዕልኻ ክትስከሞ ከለኻ፣ ኖ፣ ኣምላኽ ካብዚ ክዕድሞ ኣይደልን እየ፣ ጸገመይ ኩሉ ባዕለይ ክጸውር ኣለኒ፣ ባዕለይ፣ ባዕለይ፣ ባዕለይ ትብል እንድሕር ኮንካ፣ ኣምላኽ ከመይ ገይሩ ክሕግዘካ ይኽእል? ያ፣ ከመይ ገይሩ ክሕግዘካ ይኽእል? That's why ትዕቢትና ንደርቢ። ትዕቢትና ደርቢና ንሕና ኮንቱ ምዃንና ንተኣመን። ፍቓድና ድማ እቲ ድሌታትና ኩሉ ኣብ ትሕቲ ፍቓድ ኣምላኽ ነግዝኣዮ። እሞ ኣምላኽ ከኣ ብሓቂ ምሕረት ገይሩ ከኣ ክቕበለና እዩ ማለት እዩ። ስለዚ እዚ ማለት ሳልሳይ ትዕቢት። ራብዓይ ድማ ምጥርጣር። ያ፣ ምጥርጣር እንታይ ይብል? ያዕቆብ ምዕራፍ 1 ፍቕዲ 5 ክሳዕ 8 ዘሎ እንታይ ይብል? ሓደ ካባኻትኩም ጥበብ እንተጎደለቶ ግን ነቲ ከየስተሕፈረ ንኹሉ ብልግሲ ዝህብ ኣምላኽ ይለምኖ። ኣምላኽ ይህብ እዩ፣ ይለምኖ፣ ክወሃቦ እውን እዩ ይብል ኣሎ። እቲ ዝጠራጠርሲ ከምቲ ንፋስ ዝደፍኦ ዝመስል ማዕበል ባሕሪ እዩ ዝመስል እሞ ከይተጠራጠረ ደኣ ብእምነት ይለምን። ክልተ ዝልቡ ሰብኣይ ብኹሉ መንገዱ ጽኑዕ ኣይኮነን እሞ፣ እቲ ከምዚ ዝመሰለ ሰብ ካብ ጎይታ ገለ ዝቕበል ኣይምሰሎ። ሓደ ልብኻ በቲ፣ ሓደ ልብኻ በቲ፣ ኣምላኽ እዚኣ ተገይርዋ፣ ኦኬ፣ ተዘይገይርዋ ግን እዚኣ ክገብር እየ። ሕጂ እንታይ ትገብር ማለት እዩ? ነቲ ናይ ኣምላኽ ዝለመንካዮ ነገርሲ ርጉጽ ድሮ ከም ዝተቐበልካዮስ ኣይኣመንካን ማለት እዩ። ከምቲ ኣብ ቀዳማይ ዮሃንስ ምዕራፍ 5 ፍቕዲ 14 ክሳዕ 15 ዘንበብናዮ እንታይ ኢሉ? ነቲ ዝለመናዮ ድሮ ከም ዝረኸብናዮ ንፈልጥ ኢና። ኣብዚ ግን እቲ ምጥርጣር እንታይ ይገብር ግን? ኦኬ፣ ፕላን B ተውፅእ። ያ፣ እዚኣ ንኣምላኽ ለሚነ ኣለኹ፣ ኣምላኽ ተገይርዋ ፅቡቅ፣ ተዘይገይርዋ ግን ትብል። ሕጂ እቲ ኣምላኽ ዝለመንካዮ ሲ ከም ዝገብሮ ርግፀኛ ኣይኮንካን። እዚ ከዓ እንታይ እዩ ዘርኢ? ኣብ ቃል ኣምላኽ ዘለካ ምውልዋል ማለት እዩ። ስለዚ እዚ ከዓ ኣምላኽ ባህ ኣይብሎን እዩ። ኣምላኽ በዚ ኣይከብርን እዩ። ሶ ብዘይ እምነት ሓደ እኳ ንኣምላኽ እንታይ ከስምሮ ኣይክእልን እዩ። ዋላ ሓደ ሰብ፣ ያ፣ ዋላ ሓደ ሰብ ከስምሮ ኣይክእልን። That's why ልብና ትሒትና ኣብ ቅድሚ ኣምላኽ ብእምነት ንምፃእ። ንእመን፣ እቲ ኣምላኽ ዝበሎ ከም ዝገብሮ ርግፀኛታት ኮይና ናብ ኣምላኽ ክንቀርብ ንኽእል ኢና። ሓደ ሰብኣይ ነይሩ ከምኡ፣ ወዱ ብሕማም ባርያ ዝሳቐ ዝነበረ ማለት እዩ። ደቂ መዛሙርቱ ኣውፅሎ ኢልዎም ውፃእ ኢልዎ። ሽዑ ንየሱስ እንታይ ኢልዎ? ትኽእል እንተኾይንካ ግዳ ኢልዎ። የሱስ ከዓ እንታይ ኢልካ ኢልዎ? ትኽእል እንተኾይንካ። ንዝኣምን ኩሉ ይከኣል እዩ። ንዝኣምን ኩሉ ይከኣል እዩ። You see? ንዝኣምን ኩሉ ይከኣል እዩ። ኣምላኽ ነቲ ዝበሎ ኣብ ጽሑፋቱ ዝሃቦ ተስፋታት ከም ዝገብሮ እመን። ከምኡ ይብል ኣምላኽ ንቓሉ ሓለፋ ኩሉ ሽሙ ኣልዓሎ። እንታይ ማለት እዩ? ንቓሉ እግዚኣብሔር ይነቕሓሉ እዩ። ንሕና እቲ ክማላእ ዘሎ መንገድታት፣ ከም ፈቓዱ ጌርና እንድሕር መፂና ኣምላኽ እሙን እዩ። ኣምላኽ እሙን እዩ ማለት እያ። ስለዚ ኣይንጠራጠር፣ ብእምነት ናብ ዝፋን ኣምላኽ ንምፃእ። ነቲ ዝበሎ፣ ነቲ ዘርኣየካ ነገር ከዓ ገብሮ ምዃኑ ከዓ፣ እሙንን ጻድቕን እዩ እሞ፣ ነዚ ብእምነት ንቀበሎ እሞ እዚ ስለዚ ከምቲ ሰብኣይ እንታይ ኢልዎ ንየሱስ እንታይ ኢልዎ? ትኽእል እንተኾይንካ ዲኻ ኢልካ ምስ በለስ ዘይምእማነይ ደግፍ ኢልዎ። ንስኻ ከዓ ከምኡ ቅድሚ ሕጂ ብዛዕባ ፍቓድ ኣምላኽ ዘይኣመንናዮ ነገር እንድሕር ኣሎ እንታይ ክንብል ንኽእል ኢና? ዘይምእማነይ ደግፍ ጎይታ፣ ዘይምእማነይ ደግፍ ክንብል ንኽእል ኢና እሞ እዚ ይመስል። ሓምሻይ ስድራ ቤታዊ ግርጭት፣ ንኣብነት በዓል ሓዳር እንድሕር ኮንካ፣ ክንብል ንኽእል ካልእ ስድራ ቤት ማለት እዩ። ግርጭት እንድሕር ኣሎ ኣብቲ ገዛ ምስ ሰበይትኻ ዘይምስምማዕ እንድሕር ኣሎ ወይ ሰበይቲ ምስ ሰብኣያ ዘይምስምማዕ እንድሕር ኣሎ ጸሎትካ ኣይስማዕን እዩ። ኣብ ቀዳማይ ጴጥሮስ ምዕራፍ 3 ፍቕዲ 7 ከምኡ ይብል፣ ኣቱም ሰብኡት ጸሎትኩም ምእንቲ ከይዕገት። እንታይ? ጸሎትኩም ምእንቲ ከይዕገት። ከይዕገት እንታይ ማለት እዩ? ዘየድማዕ ይኸውን፣ ሓይሊ ዘይብሉ ይኸውን፣ ኣይሰርሕን። ትጽሊ ኣለኻ ግን ወላ ሓንቲ ውፅኢታዊ ይኮነን ማለት እዩ። ከም ድኽምቲ ፍጥረት ከም መዋርስትኹም ንጸጋ ህይወት ጌርኩም እናኽበርኩምዎን ከምኡ ምስ ኣንስትኹም ብምንታይ? በእምሮ ንበሩ። እዚ እውን ንሰበይቲ ብተመሳሳሊ መንገዲ ይምልከት እዩ። ሰብኣያ ክተኽብር ከም ዘለዋ፣ ሰብኣያ ትሕስር እንድሕር ኮይና፣ ምስ ሰብኣያ ዘለዋ ስማዕ፣ ዘየድሊ እንድሕር ኮይኑ ኣምላኽ ጸሎትካ ክሰምዖ ኣይክእልን እዩ። ይቕሬታ ሓወይ፣ ይቕሬታ ሓፍተይ። That's why ኣብ ስድራ ቤት ድማ ኣብቲ ሓድነት ክህሉ ክኽእል ኣለዎ። ብፍላይ ድማ ኣብ ሰብኣይን ሰበይትን፣ ዘይብተኽ ጥሙር ዝኾነ፣ ሓድነት ክህሉ ኣለዎ። ንኣብነት ሰብኣይ ቅድሚ ሕጂ ከምቲ ዝድለ እንድሕር ዘይኣኽቢርክዮ ወይ ድማ፣ ክብረቱ ገሂስኪ ተኾይንኪ ምሕረት ሓቲትኪ ሕጂ ከም ብሓድሽ ምስ ሰብኣይኪ ሓደ ክትኮኒ ትኽእል ኢኺ። መጽሓፍ ቅዱስ ከምኡ እዩ ዘተባብዕ። ከምኡ ከዓ ንሰበይትኻ ትንዕቃ እንድሕር ነርካ፣ ተዋርዳ እንድሕር ነርካ ከዓ ሰብኣይ እንድሕር ኮንካ ከዓ ምስ ሰበይትኻ ምትዕራቕ ከዓ እቲ ናይ ጸሎት ፕሪቪሌጅ ወይ ድማ ፍሉይ ሓለፋ ምስ ሰበይትኻ ምትዕራቕ ከምኡ ክተደልድሎ ትኽእል ኢኻ። ምስ ኣምላኽ ዘለካ መንገዲ፣ ክትዕርዮ ትኽእል ኢኻ። እሞ ኣምላኽ ከምኡ ዘለና ጸገማት ኩሉ ናብኡ ክንመጽእ ይዕድመና ኣሎ። የሱስ ይዕድመና ኣሎ ሎማዓንቲ ማለት እዩ። ስለዚ ስድራ ቤታዊ ግርጭት ከዓ እንታይ? ጸሎትካ ናብ ዘይምስማዕ የብጽሕ። ስለዚ እዚ ከዓ ናብ ኣምላኽ ሒዝካዮ ክትመጽእ ትኽእል ኢኻ፣ ክትንሳሕ ትኽእል ኢኻ ሎማዓንቲ። እሞ እዚ ከዓ ሓደ ካብቲ፣ ብዙሕ ማለት እዩ። ሻድሻይ ክንጠቅስ ንኽእል ቂምታን ቅሬታን። እንታይ? ቂምታን ቅሬታን። ሓደ ሓደ ገለ ሰባት ምናልባት ገለ ይብድሉኻ፣ እቲኦም ሰባት ዋላ ሓንቲ ይፈልጡን እዮም። ንስኻ ግን ነቲ ቂምታ ሒዝካዮ፣ ኣብ ውሽጥኻ ነዊሕ ትሕዞ ቁስሊ ይኸውን፣ ይምሽምሽ፣ ኣብ ውሽጥኻ ጥራይ ኩሉ ሽዑ ኩሉ ነብስኻ ይባላሾ ማለት እዩ። ቂምታ ብጣዕሚ ሓደገኛ እዩ። የሱስ ከምኡ ኢሉ ኣብ ማርቆስ ምዕራፍ 11 ካብ 22 ጀሚርና ክነብብ ከለና ከምኡ ኢሉ የሱስ ድማ በለ፣ መለሰ በለ እውን ብኣምላኽ እመኑ። ዝኾነ ይኹን ነቲ ዝብሎ ከም ዝኸውን ዝኣምን እምበር ብልቡ ዘይዋላወል ነዚ ኸረን ተንሲእካ ናብ ባሕሪ ጠሓል እንተበሎ ንእኡ ከም ዝኾነሉ ብሓቂ እብለኩም ኣለኹ። ስለዚ እትጽልይዎን እትልምንዎን ዘበለ ከም ዝረኸብኩሞ እመኑ እሞ ክኾነልኩም እዩ እብለኩም ኣለኹ። ደው ኢልኩም ክትጽልዩ ከለኹም ድማ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም ኣብ ብጻይኩም ገለ እንተ ኣለኩም ሕደግሉ። ንስኻትኩም እንተዘይሓደግኩምሉ ግን እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩምን እዩ። ኣስተውዕሉ። የሱስ እንታይ ኢሉ? ዝኾነ ይኹን ነቲ ዝብሎ ከም ዝኸውን ዝኣምን እምበር ብልቡ ዘይወላወል እንታይ ኩሉ ክኾነሉ እዩ። ጸሎቱ ክስማዕ እዩ። ያ ሓደ ጸገም ግን ኣሎ። እሱ ድማ እንታይ እዩ? ሓውኻ በደል እንድሕር ሒዝካሉ ኣለኻ፣ ኣብ ልብኻ ቂምታ እንድሕር ሒዝካሉ ኣለኻ ግን ኣምላኽ ጸሎትካ ክሰምዖ ኣይክእልን። ኣምላኽ ጸሎትካ ክሰምዖ ኣይክእልን እዩ። ክሰምዖ እንዳደለየ፣ ክሕግዘካ እንዳደለየ፣ ግን ቂምታ ሒዝካ እንድሕር ኣለኻ፣ ቅሬታ ሒዝካ እንድሕር ኣለኻ፣ ንሓደ ኮሪኻሉ እንድሕር ኣለኻ፣ ብውሽጥኻ ነዊሕ ድሕሪ ኣምላኽ ክሰምዓካ ኣይክእልን እዩ። ዳትስ ዋይ እንታይ ይብል ኣሎ? ብልብኻ ንሰብ እዚ ዋላ ይቕሬታ ኣይሕተተካ፣ ምሕረት ግበረሉ። ምሕረት እንድሕር ሓይትካ ብርግጽ ምሕረት ትገብረሉ። ዋላ እንተዘይሓይትካ ብልብኻ እንታይ ትገብር? ምሕረት ትገብረሉ። ኣብ ካልእ ጽሑፋት የሱስ ከምኡ ይብል፣ ብልብኹም እንታይ ክትገብሩ ኣለኩም? ምሕረት። ዋላ እቲ ሰብ ከይተዛረበ ማለት። ዳትስ ዋይ እቲ ምስ ሰባት ዘለና ርክብ፣ ምስ መሳርሕትና፣ ኣሕዋትና፣ ኩሉ ክንምርምር ክንክእል ኣለና። መን ኣሎ ዝኾረናሉ ሰብ? ክሳዕ ሕጂ ኣብ ውሽጥና ምሕርቃን ዝግንፍል ሰብ፣ ብኡ ሰብ ኣሎ ዶ? ምሕረት ንግበረሉ። ኣምላኽ ከኣ ጸሎትካ ክሰምዖ እዩ። እቲ ጽቡቕ ዜና እንታይ እዩ? ኣምላኽ ክሕግዘካ ድልው፣ ካብቲ ትሓስቦ ንላዕሊ፣ ካብቲ ንስኻ ኢማጂን ጌርካ ወይ ድማ ኣብ ኣእምሮኻ ክስእሎ ትኽእል ንላዕሊ ኣምላኽ ንዓኻ ጸሎትካ ክምልሰልካ ይደሊ። እዚ እቲ ጽቡቕ ተስፋ ማለት እዩ። ኣምላኽ ክንጽሊ ዘተባብዓና ንኸንቱ ኣይኮነን። ጸሎት ዝምልስ ኣምላኽ፣ ሰማዕ ኣምላኽ፣ ሕያዋይ ኣምላኽ፣ ጻረ ኣቦ ስለ ዝኾነ እዩ እሞ፣ ስለዚ ቂምታ እንድሕር ኣለና ውሽጥና ነጽሪ፣ ምስ እግዚኣብሔር ከኣ ንተዓረቕ። ንኣብነት ናይቲ ኣቐዲምና ዝጠቐስናዮ ሕማም ባርያ ዝሓዞ ወዱ ማለት እዩ። ጸገም ነይሩ ኣብ ደቂ መዛሙርቲ። ካብቲ ቀንዲ ነቲ ንዕኡ ወይ ድማ ካልእ ማለት እቲ ኣጋንንቲ ዘነበርዎ ቆልዓ ንኣብነት ከውፅዎ ዘይከኣሉ ደቂ መዛሙርቲ እንታይ እኒሀ ጸገም እንድሕር ኢልና፣ መን ይዓቢ ይበሃሉ ነይሮም። ኣብ ደቂ መዛሙርቲ ትዕቢት ነይሩ። ትዕቢት ክንብል ከለና ንኣብነት ኣነ ይሓይሽ፣ ኣነ ይሓይሽ፣ መን ይዓቢ፣ ከምኡ ነይሩ፣ ውድድር ነይሩ። ይሲ የሱስ ከምኡ ስለ ዝኾነ እንታይ እምነት ስለ ዝጎደለት ኢልዎም። ስለምንታይ ክንወፅ ዘይከኣሎም? ስለ እምነትኩም ስለ ዝጎደለት። ብሓቂ እብለኩም ኣለኹ፣ ክንዲ ፍረ ኣድሪ እትኣክል እምነት እንተ ኣልያትኩም፣ ነዚ ከረን ድማ ካብዚ ናብቲ ኣልግስ ትብልዎ፣ ንሱ ኸኣ የልግስ፣ ዝሰኣነኩም እውን የልቦን። እንታይ ማለት እዩ? ሓደ ጎቦ ኣሎ ኣብ ቅድሜና። ጎቦ እንታይ ማለት እዩ? ጽቡቕ ናይ ሓውና ከይንርኢ ዝገብር ጎቦ ኣሎ። ብዛዕባ እንታይ ኢና ንዛረብ ዘለና? እዚኣ ቂምታን ቅሬታን ኢና ንብል ዘለና። ሓደ ሓደ ግዜ ርእስኻ ምውድዳር ጥራይ ቂምታ ክትሕዝ ትኽእል ኢኻ። ከመይ ገይሩ እዚ ከምዚ ይገብር? ከመይ ገይሩ እዩ? ንኣብነት የሱስ ገለ ፍሉያት ደቂ መዛሙርቲ ሒዙ ከይዱ ስለ ዝነበረ፣ ያ ቂምታ ነይሩ፣ ቂምታ ነይሩ። ከምኡ ኸዓ ኣብ ማእኸል ደቂ መዛሙርቲ ኸዓ ከምኡ ከጋጥም ይኽእል እዩ። ያ ከምኡ ከጋጥም ይኽእል እዩ። ዳትስ ዋይ እቲ ኣብ ቅድሚ ዓይንና ዘሎ ጎቦ ብሓቂ ምእላይ ከድሊ እዩ ማለት። እቲ ጽቡቕ ናይ ኣሕዋትና ከይንርኢ፣ ናይ ኣሕዋትና ከም ነብስና ከይነፍቅር ዝገብር ንሱ ክእለ ክኽእል ኣለዎ። ሽዑ ክንርኢ ኢና። ሽዑ ፍቓድ ኣምላኽ እንታይ ምዃኑ ክንፈልጥ ኢና። እሞ ኣምላኽ ከኣ እዚ ጎቦ እዚ ክንኣልዮ ይደሊ ኣሎ። እምነት እንድሕር ኣለና ከኣ ብሓቂ ክእለ ይከኣል እዩ። ኣምላኽ ክኣልዮ ይኽእል እዩ። እሞ ቂምታ፣ ቅሬታ ምስ ዝኾነ ሰብ እንድሕር ኣለና፣ ዝኾረናሉ፣ ውሽጥና ዝቃጸል ብኡ ኣዚና ዝሓረቕናሉ፣ ምሕረት ንግበረሉ። ተንበርኪኽና በዛ ሰዓት እዚኣ ሽሙ ጸዊዕና ኣብ ቅድሚ ኣምላኽ፣ ጻድቕ ኣቦ፣ ንኽስቶ ሓወይ ከምዚኣን ከምዚኣን ገይሩ የሕሪቕኒ፣ ግና ኸኣ ምሕረት ይገብረሉ ኣለኹ። ክስቶ ሓብተይ ከምዚ ገይራትኒ፣ ኣነ ግን ሕጂ ምሕረት ይገብረላ ኣለኹ። ሶ ኣምላኽ ከኣ ምሕረት ገብረልካ። ብሽሙ ጸዊዕኻ ኣብ ቅድሚ ኣምላኽ ክትጽሊ ትኽእል ኢኻ። ኣምላኽ ከኣ እቲ ናይ ጸሎት ህይወትካ ድማ ከም ብሓድሽ ክዕርዮ እዩ ማለት እዩ። ያ ካልእ ክንጠቅሶ ንኽእል ድማ ሻብዓይ ብዙሕ ኣሎ። ብርግጽ ኖ ይብለካ ኣምላኽ ፍቓዱ ኣይኮነን። ንኣብነት ሃዋርያ ጳውሎስ ብዛዕባ ሓደ ነገር ጸልዩ። ንኣብነት ካልኣይ ቆሮንጦስ ምዕራፍ 12 ክነንብብ ከለና ካብ 7 ከምዚ ይብል፣ ብምኽንያት እቲ ኣዝዩ ብሉጽ ራእይ እምብዛ ምእንቲ ከይዕበ ኸኣ ኣብ ስጋይ ግራጭ ተዋህበኒ። እምብዛ ምእንቲ ከይዕበ መልኣኽ ሰይጣን ከሳቕየኒ ተዋህበኒ። እዚ ካባይ ክርሕቕ ብዛዕባ እዚ ንጎይታ ሰለስተ ሳዕ ለመንኮ። ጸሎት ገይሩ ሰለስተ ሳዕ፣ "ዎ ጎይታ፣ እዚ ነገር እዚ ኣርሕቆ፣ እዚ ነገር እዚ ኣርሕቆ" እዩ። ንሱ ኸኣ "ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ" በለኒ። ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ታሕጓስ ብድኻመይ ክምካሕ እየ። ብዙሓት ከም ዝሰማምዑሉ፣ ንኣብነት ሃዋርያ ጳውሎስ ንየሱስ ምስ ረኸቦ ናብ ደማስቆ እንዳኸደ ከሎ ማለት እዩ፣ በቲ ዝገጠሞ ብርሃን ብድሕሪኡ ካብ ዓይኑ ሓደ ነገር ተኣሪፉ ክወፅእ ከሎ ንዝክር ኢና። ኣብቲ ታሪኽ ናይ ሃዋርያ ጳውሎስ ናይ ዓይኒ ጸገም ነይርዎ። ብድሕሪኡ ብዙሕ ግዜ ኣብ መጽሓፍቱ ማለት እዩ ካልኦት ይጽሕፍሉ ነይሮም። ክንዕዘብ ኣብ እስር ቤት ወጻኢ ከማን ካልኦት ይጽሕፍሉ ነይሮም እዮም። ንሱ ይነግር እቲ ቃል፣ ካልኦት ከዓ ይጽሕፍሉ ነይሮም። ሶ እንታይ እዩ ዘርኢ እዚ? ናይ ምርኣይ ጸገም ነይርዎ ማለት እዩ። ከምኡ ድማ ሓደ ግዜ ብዛዕባ ሓደ ነቲ ሊቀ ካህን እንተዘይተጋገ ኣብ ግብረ ሃዋርያት ክንርኢ ከለና ማለት እዩ፣ ከምኡ ካህን ምዃኑ ከም ዘይፈለጠ፣ ምሕረት ከም ዝሓተተ ማለት እዩ። ኣብኡ ንርኢ። ሕጂ ናይ ምልላይ ቁሩብ ናይ ዓይኒ ጸገም ነይርዎ ክኸውን ስለ ዝኽእል፣ ምናልባት ክርኢ ይልምን ነይሩ ክኸውን፣ ጎይታ ዓይነይ ክርኢ ሙሉእ ሙሉእ ደግፈኒ ይብል ነይሩ ክኸውን ይኽእል፣ ኣይንፈልጥን። ካልኦት ከዓ ፈሪሳውያን ብዙሕ የሳቅይዎ ነይሮም እዮም። ያ፣ ብደቂ እስራኤል ብዙሕ ይሳቐ ነይሩ እዩ ጳውሎስ፣ ብእምኒ ክንደይ ግዜ ብዳርባ እምኒ ክሳዕ ሞት ዝበፅሕ ዘይተሃረመ፣ ያ፣ ክንደይ ግዜ ዘይተገረፈ፣ ክንደይ ግዜ እሞ ብዙሕ ስቓይ የሕልፍ እዩ። ምናልባት ብዛዕባ እዚ ክኸውን ይኽእል። ሕጂ እቲ ሕቶ ግን እንታይ እዩ? ኣምላኽ ወላ ነዚ ዓብዪ ሃዋርያ፣ ሓደ ካብቲኦም ዝበለፁ ሃዋርያት፣ ኣምላኽ ነዚ ሃዋርያ እዚ እንታይ ኢልዎ? ኖ፣ ጸሎትካ ኣይምልሶን እየ። ዋይ? የድልየካ እዩ። ዋይ? እዚ ትሓልፎ ዘለኻ ነገር የድልየካ እዩ። ንሱ እንታይ ይሕዘካ ማለት እዩ? ኩሉ ግዜ ምሳይ ብትሕትና ክትመላለስ ክሕግዘካ እዩ ማለት እዩ። ያ። ምናልባት ትጽልዮ ዘለኻ ጸሎት ከዓ ተመሳሳሊ፣ ኣምላኽ ዘይምልሶ ዘሎ ምናልባት የድልየካ ክኸውን። ኣነ ኣይንፈልጥን ብርግጽ ትጽልዮ ዘለኻ እንታይ እዩ፣ እቲ ትጽልዮ ዘለኻ እንታይ ምዃኑ ኣይንፈልጥ ኢና። ምናልባት ነገራት ኣሎ ንዓና ኩሉ ከምቲ ዝድለ ክርዳእና ዘይክእል፣ ያ፣ ማለት እዩ። ስለምንታይ እዩ እግዚኣብሄር እዚ ነገር እዚ ኣብ ህይወትካ ዝፈቕዶ ዘሎ? ንስኻ ኮነ ካልእ ሰብ ምናልባት ኤክስፕሌን ክትገብሮ ዘይክትክእል ትኽእል ኢኻ። እቲ ርግጸኛ ክትኾኖ ግን እግዚኣብሄር ሕያዋይ ምዃኑ ማለት እዩ። ያ፣ ከምኡ ይብል ኣብ ሮሜ 8:28፣ ነቶም ንኣምላኽ ዘፍቅሩ ከም ምኽሩ እውን ንተጸውዑ ግን ኩሉ ንሰናዮም ከም ዝድግፎም ንፈልጥ ኢና። ክንደይ ኩሉ እቲ ክፉእን ጽቡቕን ዝመስል ማለት እዩ። ኩሉ እቲ ዘጋጥም፣ ንኣብነት ዮሴፍ ክንዝክር ንኽእል። ያ፣ ዮሴፍ ምስኪን በብኡ ከዓ ፍቱው ነይሩ ማለት እዩ። እንተኾነ ግን፣ ኣምላኽ ራእይ ርእይዎ። ንኣብነት ራእይ ርእይዎ። እቲ ራእይ እንታይ እዩ ነይሩ? ዓብዪ መራሒ ኮይኑ የሕዋቱ ኣብ ትሕቲኡ ክሰግዱ ከለዎ ኩሉ። እንተኾነ ግን የሕዋቱ ሸይጦሞ። ያ፣ የሕዋቱ ክሸጥዎ ፍቓድ ኣምላኽ ነይሩ ማለት ድዩ? ኣይኮነን። ግን ኣምላኽ ነቲ ኩሉ ኣብ ዮሴፍ ዘጋጠመ፣ በዓልቲ እቲኣ ሰይቲ፣ እቲ ንሱ ሸሞ ማለት እዩ፣ ንሱ ሰበይቱ ማለት እዩ፣ ምስኣ ክድቅስ ብሓይሊ ክትጋሰሶ ደልያ። ያ፣ ክዳኑ ክሳዕ ዝቕደድ ከዓ ሃዲሙ። እዚ ፍቓድ ኣምላኽ ነይሩ? ኖ። ግን ኣምላኽ ኩሉ ነዚ ዘየድሊ ኩሉ ዘጋጠመ ንዮሴፍ ኣብ እስር ቤት ኩሉ ህይወቱ ኩሉ እንታይ ገይርዎ? ንጽቡቑ ገይርዎ ማለት እዩ። ሓደ ሓደ ግዜ፣ ነዚኣ ትሰምዕ ዘለኻ ድምፂ ሓው ሓብቲ ማለት እዩ፣ ብሓቂ ፍቓድ ኣምላኽ ጽቡቕ እዩ። ኩሉ እቲ ንሱ ዝሓስቦ ሰናይ እዩ። መወዳእትኡ የሱስ፣ ኣብ ኣምላኽ ባዕሉ ማለት የሱስ ተዛሪቡ ኣብ ኢሳያስ፣ ኣብ ኤርምያስ 29:11፣ "እቲ ኣነ ዝሓስበልኩም ዘለኹ ሓሳብ ፈልጠ፣ መፈጸምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉእ ኣይኮነን" ይብል እግዚኣብሔር። ብሓቂ እቲ ኣምላኽ ዝሓስቦ መወዳእትኡ እንታይ እዩ? ጽቡቕ እዩ። ያ፣ ኢማጂን ደቅኹም ኣብ ሓዊ ክኸዱ ስቕ ኢልኩም ተተሓድጎም ንኣብነት እንተዝነዱ ምስ ዓበየ እንታይ ይብልኹም? ኣደይ ትግደሰለይ ኣይነበረትን፣ ኣቦይ ይግደሰለይ ኣይነበረትን። ሕጂ ጽቡቕ ማለት ድዩ? ኣይኮነን። እስኻ ኸዓ ተመሳሳሊ ኸዓ፣ ኣምላኽ ከዓ ብሓቂ ኩሉ ስለ ዝፈልጥ ፍቓድና ኣይግድድን እዩ። ፍቓድካ ይኹን ክሳዕ ዝበልና ግን፣ ፍቓድካ ይኹን ኢልና ክሳዕ ዝጸለና ግን ብሓቂ ኣምላኽ ብፍቓዱ ክመርሓና እዩ። ንዓና ይረዳኣና ይረዳኣና። ምናልባት እቲ መልሲ ደስ ዘይክብለካ ይኽእል እዩ። ሕጂ ዓርዓር ኮይኑ ክስምዓካ ይኽእል እዩ። ያ፣ ስለዚ ንእግዚኣብሔር ምጽባይ ከድሊ እዩ። ንእግዚኣብሔር ምጽባይ ማለት እዩ። እዚ ፕሮሰስ እዚ ክነቃልሎ ወይ ድማ ክነነኣእሶ ኣይንደልና፣ ምኽንያቱ ቀሊል ኣይኮነን። ያ፣ መሪር እዩ ንመጀመርትኡ ማለት እዩ። የሱስ ንባዕሉ ከም ነፍሲ ወከፍና ማለት እዩ ክፍተን ናይ ግድን ነይሩ። ኣብ ጌተሰማኔ ንዝክር ኢና፣ ሰለስተ ሳዕ ሓደ ዓይነት ጸሎት ጸልዩ ድማ፣ "ፍቓድካ እንተኾይኑ እዚኣ ጽዋእ ካባይ ትሕለፍ፣ ፍቓድካ እንተኾይኑ እዚኣ ጽዋእ ካባይ።" እግዚኣብሔር ኣምላኽ ግን ኖ፣ ብኣ ክትሓልፍ ኢኻ፣ ፍቓደይ እዚኣ ጽዋእ እዚኣ ክሰትያ እዩ። ዋይ? ኣነን ንስኻን ምእንቲ ክንድሕን። ስለዚ ኣምላኽ ከዓ ተመሳሳሊ እቲኦም ብክርስቶስ ዘለና ከዓ ተመሳሳሊ ማለት እዩ። ያ፣ ኣብ መዝሙር ዳዊት 37 ከምዚ ይብል፣ ካብ 3፣ "እግዚኣብሔር ተማዕቆብ፣ ሰናይ ድማ ግበር፣ ኣብታ ሃገር ተቐመጥ፣ እምነት ከዓ ድለ። ብእግዚኣብሔር ተሓጎስ፣ ልብኻ ዝደልዮ ንሱ ክህበካ እዩ። ልብኻ ዝደልዮ ንሱ ክህበካ እዩ።" ያ፣ መንገድኻ ንእግዚኣብሔር ኣማዕቆብ፣ ኣብኡ ተወከል፣ ንሱ እውን ከስልጠልካ እዩ። ስለዚ፣ እግዚኣብሔር እንታይ ይብል? ፍቕዲ 7፣ "ሃዲእካ ተጸበዮ፣ በቲ መንገዱ ዝሰልጠሉ፣ በቲ ሕሱም ሃቐና ዝፍጽም ሰብ ኣይትኾሪ፣ ኣይትኾሪ።" ሕጂ ብዙሕ ግዜ እንታይ ገለ ትኸውን፣ እቲ ርእስኻ ምስ ካልኦት ከምኡ ኣየድልን እዩ። እስኻ እንታይ ግበር? ኣብ እግዚኣብሔር ጸኒዕካ ኣብኡ ተኣመን። ኣብ እግዚኣብሔር ሃዲእካ ምጽባይ፣ ንእግዚኣብሔር ሃዲእካ ተጸበዮ። እቲ ዝበሎ ክገብሮ እሙንን ጻድቕን እዩ። ዮሴፍ ነቲ ዝረኣዮ ሕልሚ 13 ዓመት ዝኸውን ገምጋም ወሲዱሉ። ዳዊት ካብቲኣ ዝቕበኣላ መዓልቲ ማለት እዩ፣ ንጉስ ክኸውን ከባቢ 13 ዓመት ተመሳሳሊ ወሲዱሉ እዩ። ወይ 15 ዓመት ክኾን ኣይንፈልጥ ብርግጽ። ግን እንታይ ዘርኢ እቲ ምንዋሕ ናይ ግዜ ብዘየገድስ ኣምላኽ ኩሉ ሓሳቡ ጽቡቕን ሰናይን ምዃኑ ንፈልጥ ኢና። እሞ ኣሕዋት፣ ነዚኣ ድምፂ ትሰምዕ ዘለኻ ሓብቲ ሓው ማለት እዩ፣ ብሓቂ ኣምላኽ ክንጸሊ ተባብዓና እዩ። ንኣብነት፣ ናይቲ መበለት ሰበይቲ ኣብ ሉቃስ ክንርኢ ከለና 18 የሱስ ከምኡ ይብል። 8 ካብ 1 ጀሚረ ከንብብ ከለኹ ከምዚ ይብል፣ ከይቀበጹ ኩሉ ሰዓት ክጽልዩ ከም ዝግብኦም ድማ ብምስላ ተዛረቦም። ኣብ ሓንቲ ከተማ ንኣምላኽ ዘይፈርህ ንሰብ ድማ ዘይፈርህ ፈራዲ ነበረ። ኣብታ ከተማ እቲኣ ድማ መበለት ነበረት። ናብኡ እናመጸት ኸኣ ምስ እዚ መባእስተይ ፍትሒ ውፅኣለይ ትብሎ ነበረት። እናኣበያ ኸኣ ሓያሎ መዓልቲ ኣደንጎያ። ድሕሪ እቲ ግን ብልቡ ኣምላኽ እንተዘይፈራህኩ ሰብ እውን እንተዘይፈራህኩ እዛ መበለት እዚኣ ላሕ ኣቢላትኒ እያ። እሞ መመሊሳ እናመጸት ከይተሰልክየንስ ፍትሒ ደኣ ከውፅእ በለ። ጎይታ በለ፣ እዚ ዓመፀኛ ፈራዲ ዝብሎ ዘሎ ሰብ ራይ ዓመፀኛ ፈራዲ። የሱስ ሕያዋ እዩ፣ እግዚኣብሔር ሕያዋ እዩ። ያ፣ እዚ ዓመፀኛ ፈራዲ እንታይ ፍትሒ የውፅእ ኣሎ ሕጂ? ኣምላኽ ዶ ግዳ ነቶም ለይትን መዓልትን ናብኡ ዝፀርዑ ሕሩያቱ ፍትሒ ኣየውፅኣሎምን እዩ? ይጽመሞም ዶኸ? ቀልጢፉ ፍትሒ ከም ዘውፅኣሎም እብለኩም ኣለኹ። ጸሎቶም ክሰምዑ እዩ። ያ፣ ወዲ ሰብ ምስ ዝመጽእ ግን እንድዒ እምነት ዶ ኾን ኣብ ምድሪ ክርከብ እዩ? That's why እምነት ነቲ ዘይረአ ነገር ተስፋ ምግባር ርጉጽ ጌርካ ከዓ ምውሳድ እያ፣ ካልእ ኣይኮነን። እሞ ኣምላኽ ከዓ ብሓቂ ነፍሲ ወከፍ ናብዚኣ ዘለና ነዚኣ ድምፂ ንሰምዕ ዘለና በቲ ዘሎ ኩነታት ኣብ ህይወትና ከየጋጥምና መንገድና ምስ ኣምላኽ ምትዕርራይ ማለት እዩ። ንኣምላኽ ሃዲእና ንጸበዮ፣ ንእግዚኣብሔር ሃዲእና ንጸበዮ። ኩሉ መደብ ኣምላኽ እንታይ እዩ እንተልና ኣብ መወዳእታ ምስኡ ክንነብር፣ ካብዚ ምድራዊ ነገር ክህበና ዝኽእል ንላዕሊ እቲ ናይ ዘለኣለም ህይወት ምስ ክርስቶስ የሱስ ምስኡ ኣብቲ ሓዳሽ ምድሪ ምስኡ ክንወርስ እዩ። እዚ እቲ ዕላማ እቲ ዝበለጸ ኣምላኽ ካብዚ ኩሉ ሓላፊ ነገር ያ ዝበልጽ ጽቡቕ ተስፋ ሒዝልና ኣሎ። እሱ ድማ እቲ ናይ ዘለኣለም ህይወት ዝብል ምስ ክርስቶስ ኣምላኽ ምሳና ንሕና ከዓ ምስኡ ኣብቲ ሓዳሽ የሩሳሌም። ዝተፈተኹም ኣሕዋት፣ ብሓቂ ነዚኣ ድምፂ ንሰምዕ ዘለና እዚ እቲ ተስፋ ኣምላኽ፣ እዚ ተስፋ እዚ ሂብና ኣሎ። ካብዚ ኣብዚ ምድሪ እዚ ዋላ እኳ እንተተሳቐና፣ ያ፣ ዋላ እኳ በዚ ኣብ ዘለናዮ መንገዲ ማለት እዩ መከራ ተሓለፍና፣ ኣብ መወዳእታ ግን ርግፀኛታት ኢና። ያ፣ እንታይ ኢና ክንብል እሞ? ከምኡ ይብል ኣብ ሮሜ ምዕራፍ 8 ካብ 34 ካብ 35 ከምዚ ይብል፣ ካብታ ፍቕሪ ክርስቶስ ዝፈለየና መን እዩ? ከመዮ ምእንታኻ ሙሉእ መዓልቲ ንቕተል ኣሎና፣ ከም ኣባጊዕ ማሕረዲ እውን ተቖጸርና ዝብል ጽሑፍ ዘሎ ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርህ ዶ ወይ ሴፍ? ሞት ኮነ ህይወት፣ መላእኽቲ ኮኑ ገዛእቲ፣ ዘሎ ኾነ ወይ ዝመጽእ ወይ ሓይልታት፣ ልዕል ዝበለ ኮነ ትሕት ዝበለ ካልእ ፍጥረት እውን እንተኾነ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ በዚ ኩሉ በቲ ዘፍቅረና ጸቢቕና ንስዕር ኢና። ዩሲ ዋላ ሓንቲ ነገር ካብ ኣምላኽ ዝፈልየና ነገር ኣብ ህይወትና ክህሉ የብሉን። That's why ሓደ መዓልቲ ምናልባት ተመስግነሉ ግዜ ክመጽእ እዩ። ጻድቕ ኣቦ ብሓቂ ከምዚኣን ከምዚኣን ለሚነካ ነይረ፣ ስለ ዘይመለስካለይ ከዓ የመስግነካ ኣለኹ ክትብል ኢኻ። ያ ኣቦና ኢዮብ ዝበሎ፣ ኣቦና ኢዮብ እቲ ኩሉ ዘጋጠሞ መከራ መጽሓፍ ቅዱስ ንፈልጥ ኢና ኣይኮነን? እንታይ ግን ኢሉ ኣብ መወዳእታ እንተልና ግን ኩሉ ከም ትኽእል ነቲ ዝመደብካዮ ከዓ ዝኽልክለካ ከም ዘየልቦ እፈልጥ ኣለኹ። ሶ ኣምላኽ ኩሉ ዝፈልጥ እዩ እሞ ነቲ ኩሉ ዝፈልጥ ኣምላኽ ንእመኖ። ኣምላኽ ከዓ ጸሎት ክንጽሊ ከዓ ስቲል ይዕድመና ኣሎ። ከየባተኽና ክንጽሊ ከዓ ይዕድመና ኣሎ። እዚ ማለት ግን ጸሎትካ ኣይተመለሰን ማለት ኣይኮነን። ያ እዚ ማለት ግን ጸሎትካ ኣይተመለሰን ማለት ኣይኮነን። እቲ ድሕረ ባይታ ጸሎትካ ከመይ የድምዕ ብዛዕባ ስድራ ቤትካ ጽልዮ ነገራት ክህሉ ይኽእል። ምናልባት ትፈትዎም ሰባት ብዛዕባ ምድሓኖም ትጽሊ ትህሉ። ኣምላኽ ጸሎት ኣይሰምዕን ድዩ ክትብል ትኽእል ኢኻ። ግን ኣምላኽ ጸሎት ይሰርሕ ኣሎ፣ ይሰርሕ ኣሎ። ንስኻ ጥራይ ከየባተኽካ ጸሊ። ምናልባት ሓደ ነገር ያ ክትበጽሕ ትደሊ፣ እዚ እዚ ክትገብር ትደሊ፣ ሓደ ነገር ክትውስን ትደሊ፣ ግን ከዓ ኣምላኽ ዝምልሰልካ ኮይኑ ከዓ ዘይክስምዓካ ይኽእል እዩ። እንተኾነ ግን ኣምላኽ እሙን እዩ። ኣምላኽ እሙን እዩ። እግዚኣብሔር ሃዲእካ ተጸበዮ፣ ሃዲእካ ተጸበዮ እሞ ልዕሊ ዝኾነ ነገር ኣምላኽ ዝደልዮ እንታይ እዩ? እንዳጸለና ከዓ ልብና ክልወጥ፣ ንሕና ክንልወጥ ማለት እዩ። ስለዚ ብሓቂ ንእግዚኣብሔር ኣዚና ነመስግኖ። ስለዚ ፕሪቪሌጅ ፍሉይ ሓለፋ ዝሃበና ማለት እዩ። ኣምላኽ ይባርኩም። ክሳዕ ሕጂ ነዚኣ መልእኽቲ ጽን ኢልኩም ክትሰምዑ ዝጸናሕኩም። ስለዚ ኣምላኽ ደጊምና ክንብል ኢና፣ ከየባተኽና ንጸሊ፣ ከየባተኽና ንጸሊ። ኣምላኽ ይባርኩም። ሰሰናዩ። ሰላም። ፒስ።